እግዚኣብሔር ካብ ሰማያት ብኣርያም ኣመስግንዎ። ኩለኹም ሰራዊቱ ኣመስግንዎ። ለይትን ፀሓይ ዘይሓልፍ ኢኹም። ጽሕዲ ኢኹም ኣራዊት። ኮይኑ ልዑል እዩ። ኣልዓለ፣ ስለዚ ኩሉ ኣመስግናሉ። ድማ ኦ ሞት ከም ዘይ ናብ ቤት ድማ ኣብ ጎይታይ ኩሉ ህዝቢ ዘዳሎ ካብ ጎይታ ዘለኣለም ክብሪ ምሕረትካ ከምኡ ትኹነልና። ኣብ እዋኑ መግቢ ትህቦ ተስፋ ኢኻ። ኦ ጎይታ፣ ናብ ወለዶ መዕቆብየይ በዲለ እየ ኣበልኩ እሞ ኣድሕነኒ። ከም ዝፈልጡ ነበርካን ሰማያት ዝዓረገ። ቅድስት ድንግል ኩሉ ግዜ ሓጢኣትና ክሓድገልና ናብ ፍቁር ወድኺ ጸሎት ልና ብርሃን ኢየሱስ ክርስቶስ ሰላም ንብለኪ። ሓጢኣት ነፍስና ምሕረና ናብ ጎይታ ለምንልና። ቅድስት ድንግል ማርያም ወላዲተ ኣምላክ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ናይ ሓቂ ንግስቲ ድንግል ሰላም ንብለኪ። ኣቦና ኣማኑኤል ኣምላኽና ዝወለድክልና እታ ነቕርበል። ኦ ድንግል ጎይታና ኢየሱስ ክርስቶስ ዝተኣምነ ተው ጸሎታ ብሓደ ሓቀኛ ብርሃን ነኽብረኪ። ኦ ቅድስቲ ወላዲተ ኣምላኽ መድሕን ዓለም ስለ ዝወለድክልናን ከዓ ነፍስና ስለ ዘድሓነና ጎይታናን ንጉስና ንሃዋርያት ሞገሶም ኣኽሊሎም ምልትኦም ቤተ ክርስቲያን ጽንዓት ጣን ሕድገት ብሓደ ዝመለኮቱ ወጎይታ መሓረና፣ ወጎይታ ባርኸና። ጎይታ ኢየሱስ ረኸበ ብርሃን ካብ ኣምላኽ ተረኸበ መለኮቱ ብኡ ዝተፈጥረ ዘይክኡ ታና ምእንቲ ሰብ ምእንቲ ድሕነትና ካብ ሰማይ መንፈስ ቅዱስ ካብ ኣብ ዘበን ጴንጤ ሞተ፣ ተቐብረ፣ ኣብ ቅዱሳት መጻሕፍቲ መዓልቲ ካብ ሙታን ተፈልዩ ብኽብሪ ናብ ሰማያት ዓረገ፣ የማን ኣቦኡ ተቐመጠ። ንህያዋንን ንሙታንን ክፈርድ ወይ መወዳእታ የብሉን። ጎይታን መሕወይን ዝኾነ ካብ ኣብ ዝሰረጸ እንሰግደሉን ነመስግኖን። ነቢያት ዝተነግረ እዩ። ልዕሊ ኩሉ ናይ ሃዋርያት ጉባኤ ዝኾነት ሓንቲ ቅድስት ቤተ ላይሶን፣ ኪርያላይሶን። ላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን። ኪርያላይሶን፣ ኪርያላይሶን። ላይሶን፣ ኪርያላይሶን። ኪርያላይሶን፣ ኪርያላይሶን፣ ኪርያላይሶን። ኪርያላይሶን፣ እካ ረዳኢ የብልናን። ኦ ምሕረታን ምሕረትን ግበር። የትናን ገበርናዮ እቲ ብፍላ ዕለት እንጀራና ሎሚ ሃበና፣ ንዝበደሉና ካብ ኩሉ ኣድሕነና እምበር፣ ናብ ፈተና ኦፍስት ጓሳትና ብሰላም ኩሉ ጭንቀት፣ ኩሉ ክፍኣትን፣ ኩሉ ፈተና ብርህራሄ ዝኾነ ሓደ ወዲ ኣብ ህይወት መንፈስ ስለቲ ዝሰገደልካ ክርስቶስ ናን ሓሳባትናን ሕማምና ፈውስ፣ ሓጢኣትና ሕደገልና፣ ኩሉ ክፉእ ሓዘን፣ ሓጢኣት ልቢ ህልውናኦም ክንዕቁ ኣብ ውህደት እምነት ኣብቲ ዘይውሰንን ፍልጠት ንዘለኣለም። ሓድሽ ዝሕዝ እግዚኣብሔር ኣደይ ናብ ብርሃን ናብ ህይወት ድንቁርና መዓልቲ ድማ ብሰላምን ጥዕናን ብኸዓ ብሓይሊ መላእኽቲ ኩሉ ግብሪ በረኸት ስልጣን ዘሎ ተባረከ። እግዚኣብሔር ኣምላክን መልኣካ ስለ ኣና ንሓደ ዓብዪ ስምካ ኢልካ በስ ክንረክብ ኣበና። በእንተ ህላዌከ በእንተ ርደት ተሳሃለነ። በእንተ ትስብእት በእንተ ልደት ተሳሃለነ። በእንተ ማህፀና ዘጾረከ ተሳሃለነ። በእንተ ኣእዳዊሃ ለገዛእከ ተሳሃለነ። በእንተ ኣብራኪሃ ለሃቀፋከ ተሳሃለና። በእንተ አጥባቲሃ ለሐፀነ። ተሳሃለና። በእንተ ከናፍሪሃ። ተሳሃለና። በእንተ ዘባና ዘሐዘ። ተሳሃለና። በእንተ አእጋሪሃ ለአንሰዋ ምስሌ። ተሳሃለና። በእንተ ግዝረ። ተሳሃለና። በእንተ ጥምቀት። ተሳሃለና። በእንተ ጾምከ። ተሳሃለና። በእንተ ሕማምከ። ተሳሃለና። በእንተ ተእኅዞ። ተሳሃለና። በእንተ ጽፍዓ። ተሳሃለና። በእንተ ዘሰለቡ ክዳ። እግዚኦ ተሳሃለና። በእንተ ቅስፈ። ተሳሃለና። በእንተ ኩርዓ። ተሳሃለና። በእንተ ቀን። ተሳሃለና። በእንተ ስቅለት። ተሳሃለና። በእንተ ሞት። ተሳሃለና። በእንተ ርግዘተ። ተሳሃለና። በእንተ ውሕዘተ። እግዚኦ ተሳሃለና። በእንተ ግንዘት። እግዚኦ ተሳሃለና። በእንተ ዝኅር። ተሳሃለና። በእንተ ብካያ ለእምከ። እግዚኦ ተሳሃለና። በእንተ ገዓራ ለእምከ። ተሳሃለና። በእንተ ሐዘና ለእም። እግዚኦ ተሳሃለና። በእንተ ትንሣኤ። ተሳሃለና። በእንተ ዕርገት። ተሳሃለና። በእንተ ሥጋከ ወደምከ። ተሳሃለና። በእንተ ዳግም። እግዚኦ ተሳሃለና። በእንተ ዳግም። መሐረነ እግዚኦ እግዚኦ መሐረነ፣ እግዚኦ መሐከነ፣ እግዚኦ መሐረነ እግዚኦ። እግዚኦ መሐረነ፣ እግዚኦ መሐከነ፣ እግዚኦ። እምሰማይ። አነ አምላክነ ወመድኃኒነ። ክርስቶስ። ዘወረድከ እምሰማይ በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። ስምዓነ አምላክነ ወመድኃኒነ። ክርስቶስ። ዘተሰባእከ እምቅድስት ድንግል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። አነ አምላክነ ወመድኃኒነ። ክርስቶስ። ዘሰከብከ ውስተ ጎል በእንቲአነ። ስምዓነ አምላክነ ወመድኃኒነ። ክርስቶስ። እልከ በአጽር ኣነ ኣምላክነ ወመድኃኒነ። ክርስቶስ። ዘተከደንከ ቆጽለ በለስ በእንቲኣነ። ስምዓነ ክነ ወመድኃ- ኦ ክርስቶስ። ዕለት። ኣነ ኣምላክነ ወመድኃኒነ። ክርስቶስ። ዘተምህርከ ከመ ሕፃን በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘልህከ በህቅ። ኣነ ኣምላክነ ወመድኃኒነ። ክርስቶስ። ዘተኣዘዝከ ከመ ገብር በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘተጠመቀ ዮርዳኖስ። ስምዓነ ኣምላክነ ወመድኃኒነ። ክርስቶስ። ዘጾምከ 40 መዓልተ ወ40 ሌሊተ በእንቲኣነ። ኣነ ኣምላክነ ወመድኃኒነ። ኦ ክርስቶስ። ዘተመከርከ በገዳም። ኣነ ኣምላክነ ወመድኃኒነ። ክርስቶስ። ዘኀረይከ ሐዋርያተ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአንሰብከ ውስተ ዓለም። ኣነ ኣምላክነ ወመድኃኒነ። ክርስቶስ። ዘመሃርከ ቃለ ወንጌል በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘኀፀብከ እግረ አርዳኢከ። ስምዓነ ኣምላክነ ወመድኃኒነ። ክርስቶስ። ዘአኀዙከ አይሁድ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ዘአሰሩከ ድኅሪተ። ስምዓነ ኣምላክነ ወመድኃኒነ። ክርስቶስ። ዘሰሐቡከ ከመ በግዕ በእንቲኣነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሐተቱከ ከመ ሰራቂ ወፈያት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአቀሙከ ውስተ ዐውድ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘጸፍዑከ እቴ። ስምዓነ ኣምላክነ ወመድኃኒነ። ኦ ዘሰለቡከ ክዳነከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀሠፉከ ዘባነከ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአልበሱከ ከለሜዳ ዘለይ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተኰራእከ ርእሰከ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተቅሰሉከ ኣክሊለ ሦክ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአጾሩከ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘቀነዉከ እደዊከ ወእገሪከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘሰቀሉከ ዲበ ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአስተዩከ ብሒቃ ዘምስለ ሐሞት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘተዐገሥከ ጽእለተ። ኣምላክነ ወመድኃኒነ። ኦ ክርስቶስ። ኦ ዘጥዕምከ ሞተ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘረገዙከ ገቦከ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውሐዝከ ደመ ወማየ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘአውረዱከ እመስቀል። ኣምላክነ ወመድኃኒነ። ኦ ክርስቶስ። ኦ ዘገነዙከ ዮሴፍ ወኒቆዲሞስ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘወደዩከ ውስተ ኣምላክነ ወመድኃኒነ። ኦ ክርስቶስ። ኦ ዘተንሣእከ አመ ሣልስት ዕለት በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘዐረገ ውስተ ሰማያት። ኣምላክነ ወመድኃኒነ። ኦ ክርስቶስ። ኦ ዘፈኖከ መንፈሰከ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ዘትመጽእ ዳግመ በስብሐት። ኣምላክነ ወመድኃኒነ። ኦ ክርስቶስ። ኦ ዘትኴንን ሕያዋነ ወሙታነ በእንቲአነ። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ በምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ አጽናፈ ምድር። ስምዓነ ኣምላክነ ወመድኃኒነ። ኦ ክርስቶስ። ኦ ተስፋሆሙ ለኵሎሙ ምድር። ኣምላክነ ወመድኃኒነ። ኦ ክርስቶስ። ኦ ክርስቶስ። ወካዕበ ናስተበቍዓ ለንግሥተ ማርያም እምነ ወእሙ ለእግዚእነ መድኃኒነ ኢየሱስ ክርስቶስ። ንስእል ወነኀሥሥ ናስተበቍዕ ወንወድስ ዕበየ ተአምሪሃ ብዙኃ ለእመ ጸባኦት ንጉሥ ትነብር። ተንሥኡ ወእለ ተሐምሙ አውሥኡ ማርያምሃ በቃለ ስብሐት። ስምዑ ተአምረ ድንግል ከመ ትስምዑ። ጸልዩ ቅድመ ስብሐተ አብ ወእመ በግዕ። ብሩክት አንቲ ማርያም፣ ብሩክት አንቲ ማርያም፣ ሠናይት አንቲ ማርያም፣ ወብሩክ ፍሬ ከርሥኪ መድኃኔ ኩሉ ዓለም። ኤሎሄ ዘአመ ትቤ በጽራሕከ ተማኅፀን ህላነ ስማዕ አምላክነ። ኦ እግዚአብሔር አብ መሐረነ። ወልድ ዋሕድ ኢየሱስ ክርስቶስ ተሣሃለነ። ኦ ጰራቅሊጦስ መንፈሰ ጽድቅ። መአልብ በጊዜ ምንዳቤ ወሐዘን ሌከ። ወለጻድቃንሰ እመ ትምህሮሙ ለነሰ ለለ አልብነ ምግባረ ሠናይ ለእመ መሃርከ። ውእተ አሚረ ትሰመይ መሐረነ። ሃሌሉያ። ተሣሃለነ። ሃሌሉያ። መንፈስ ቅዱስ መሐሪ ተዘከረነ። መሐረነ አብ። ሃሌሉያ። ተሣሃለነ ወልድ። ሃሌሉያ። መንፈስ ቅዱስ መሐሪ ተዘከረነ በሣህሉ። መሐረነ። ሃሌሉያ። ተሣሃለነ። ሃሌሉያ። መንፈስ ቅዱስ መሐሪ ተዘከረነ። ለከ ንፌኑ ስብሐተ ወለከ ነዐርግ። መሐረነ መሐሪ ኃጢአተ ወአድኅነነ። ወተማኅፀነ ነፍስነ ወሥጋነ። ክርስቶስ ወልደ እግዚአብሔር አምላክ ወመድኃኒነ ኢየሱስ ክርስቶስ ተሣሃለነ። በብዝኃ ምሕረትከ። ደምስስ አበሳነ። ወፈኑ ሣህልከ ላዕሌነ። እስመ እምኀቤከ ውእቱ ውእቱ ሳህል። ሃሌሉያ መሃረና ኣብ መሃሪ። ወተሳሃለነ። ኣብ ሳሂለከ መሃሪ። ኢታጥፍአነ ተዘኪረከ ዘትካት። በምህረት። እስመ መሃሪ አንተ። ወብዙኅ ሳህልከ ኩሎሙ እለ ይጼውዑከ። ይጼውዑከ በጽድቅ። ሰማይ ወትረ። ከሃሊ ዘውስተ አድኅኖ። ዘውስተ አድኅኖ። ለአምላክነ ጻድቅ እስመ ጽድቅ ቃሉ። ንስአሎ ለአብ። ይፈኑ ለነ ሳሂሎ። እስመ አብ የአክል ለዘሳሎ። ሃሌሉ። ስብሐት ሎቱ ይደሉ። ሃሌሉያ። አኮቴት ሎቱ ይደሉ። ሃሌሉያ። ለክርስቶስ ለእግዚአ ኩሉ። ሃሌሉያ፣ ሃሌ ሃሌሉያ። ወይእዜ። መኑ ተስፋየ። አኮ። እግዚአብሔር። ውስተ እዴከ እግዚኦ አማሐፅን። ኀበ አምላክ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላኪየ። አማሐፅን ነፍስየ። እምኩሉ ምግባረ እኩይ አድኅና። ኀበ አምላከ ምሕረት። ተሐፅን ነፍስየ። ኀበ ንጉሠ ስብሐት። ተሐፅን ነፍስየ። በእግዚእየ ወአምላኪየ። አማሐፅን ነፍስየ። ኩሉ ምግባረ እኩይ። ኀበ አምላከ ምሕረት። አማሐፅን ነፍስየ። ኀበ ንጉሠ ስብሐት። አማሐፅን ነፍስየ። በእግዚእየ ወአምላኪየ። አማሐፅን ነፍስየ። እምኩሉ ምግባረ እኩይ አድኅና ለነፍስየ። ሀቡኒ ንስአሎ። ንዘምሮ። ለኣምላክነ ጻድቅ ጽድቅ ቃሉ። ዘይክል ኩሎ ወአልቦ። አምላከ ነዳያን ረዳኤ ምንዱባን። በይናሃ ከተማ። ዘይክል ኩሎ ወአልቦ ዘይሳኖ። አምላከ ነዳያን። ንሕነ ኀቤከ። ዘይክል ኩሎ ወአልቦ። አምላክነ ዳያን ወተስፋ ቅቡኣን ንሕነ ኀቤከ ተማኅፀነ። ወበከመ ኮነ እምነግህ ሰርክ ዕቀበነ እግዚኦ እምሰርክ እስከ ወበከመ ዐቀብከነ እምነግህ እስከ ሰርክ ዕቀበነ እግዚኦ እምሰርክ እስከ ነግህ። ወበከመ ዐቀብከነ እምሰርክ ዕቀበነ እግዚኦ እምሰርክ እስከ ተሣሃልከ እግዚኦ ምድረከ ሃሌሉያ። ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ። ስማዕ ጸሎተነ ወስእለተነ ዘሰማዕኮ ጸሎቶ ስእለቶ ለዕዝራ። ተወከፍ ምህላነ ሰላመከ ሀበነ ወማእከሌነ። ወሚጥ ሃሌሉያ። ወጸሊ በእንቲአነ ወገመድዎ ወዘረዉ ሥጋሁ ከመ አመድ ወወሰድዎ ነገሥት ምድረ። አንሥአ ሙታነ አባ ጊዮርጊስ በሰላም ዐደወ መንግሥተ። አርእየነ እግዚኦ ሣህለከ ሃሌሉያ። ማኅደረ ሰላምነ ቅድስት ደብተራ እሞሙ ለሰማዕት እኅቶሙ ለመላእክት ንዑ ንስግድ ኩልነ ኀበ ማርያም። ባርከኒ አባ እንሣእ በረከተ በእንተ ሰላማ እንሣእ በረከተከ። መልአከ ሰላምነ ሊቀ መላእክት ሚካኤል ሰአል ወጸሊ በእንቲአነ። አዕርግ ጸሎተነ ቅድመ መንበሩ ለንጉሥ ገብርኤል አብሰራ ማርያም ወይቤላ ወልድ ወልደ ወይነግሥ ቤተ ያዕቆብ ለዓለም ወአልቦ ማኅለቅቱ ለሰላሙ። ንዒ ኀቤየ ቲአየ ሠናይት ርግብየ መዓዛ አፉሃ ከመ ኮል ወኵሉ ነገራ በሰላም። ለዓለም ወለዓለመ ዓለም። ሃሌሉያ። ሰላመ አብ ሰላመ ወልድ ወሰላመ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወሰላመ ወልድ ወሰላመ መንፈስ ቅዱስ የሀሉ ማእከሌ ለዓለም ወለዓለመ ዓለም። ሃሌሉያ። ሰላመ አብ ወልድ ወሰላመ ወንስግድ ወንግነይ ላቲ ወንትፈሣሕ ወንትሐሠይ ባቲ እስመ እመ አምላክ ይእቲ ድንግልናቲሃ ክልኤቲ። ይእቲ ኦሙ ኦሙ ሰማዕት እኅቶሙ ለመላእክት። ሉ ክብር ወለወልድ በምድር ወበሰማያት ሰብአ ወበቀላያት ዓለም ዓለም። አሜን። ሓጐሰ መስቀሉ ረድኤቱ ወትሩ ኩልክሙ። መሐረነ ክርስቶስ። በእንተ ማርያም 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 መሐረነ ክርስቶስ። በእንተ ሚካኤል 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 መሐረነ ክርስቶስ። በእንተ ገብርኤል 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 መሐረነ ክርስቶስ። በእንተ ሩፋኤል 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 መሐረነ ክርስቶስ። በእንተ መላእክት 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 መሐረነ ክርስቶስ። በእንተ ነቢያት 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 መሐረነ ክርስቶስ። በእንተ ዮሐንስ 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 መሐረነ ክርስቶስ። በእንተ ሐዋርያት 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 መሐረነ ክርስቶስ። በእንተ ሰማዕታት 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 መሐረነ ክርስቶስ። በእንተ ጻድቃን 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 መሐረነ ክርስቶስ። በእንተ ሰንበት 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 መሐረነ ክርስቶስ። እግዚኦ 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 መሐረነ ክርስቶስ። ለነ ማርያም ምሕረተ ወልድኪ። ያውፅአነ በአርያም ሰአሊ ለነ ማርያም ለሰዓቱ ተግባረ እደዊሁ። ወልድኪ ንትካእ በከንቱ ኩሎ መዓልተ ወኩሎ ሌሊተ። ብዙኃ ኃጢአተ ዘገበርነ በእንተ ማርያም ከመ እግዚኦ አዕርፍ እግዚኦ አውርድ ምሕረትከ በላዕሌነ። እግዚኦ እግዚኦ አውርድ መዓተከ እምኔነ። እግዚኦ ዕቀቦሙ ለኵሎሙ ህዝበ ክርስቲያን። እግዚኦ አዕርፍ ነፍሳተ አግብርቲከ ወአእማቲከ ኩሎም ክርስቶሳውያን። እግዚኦ ዕቀቦ ለርእሰ ሊቀ ጳጳስነ አቡነ እንጦንዮስ። እግዚኦ ዕቀቦ ለጳጳስ መቃርዮስ። እግዚኦ ዕቀባ ለሀገሪትነ ኤርትራ። እግዚኦ ዕቀባ ለዛቲ ሀገር። እግዚኦ ዕቀባ ለመካንነ ደብረ ሰላም መድኃኔ ዓለም። ኣብ ኣርያም ዘሎ ለምኑኒ ክህበኩም፣ ጸውዑኒ ክሰምዐኩም፣ ኣንኳሕኩዑኒ ክኸፍተኩም። ቤትካ ጸውዓካ። ከም ሰሚዕካ ይቕረ ዝበልካ በረልና። ኣቶም ሃዋርያት ከም ዝመለስካ በረልና። ዓለምና ምሕረት ዘምጽእ ናይ ዓለምና ኩነታትና በረልና። ለኩሉ ይትቀደስ መንግሥትከ ትምጻእ፣ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግና፣ በደልና ኣበሳና ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና መንግሥትን ሓይልን ክብርን ዘለዓለም ናትካ እዩ እሞ፣ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም። ዜናኺ ድንግል ኢኺ፣ ብሥጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጐይታ ሰራዊት ካብ ኣንስቲ ብርኽቲ ኢኺ፣ ከርስኺ ብሩኽ እዩ። ኦ ምልእተ ጸጋ፣ ኦ ፍስሕቲ ደስ ይበልኪ፣ ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ። መሐረነ ኦ መንፈስ ቅዱስ፣ መሐከነ ኦ ተሣሃለነ። ጸጋ ዝተመላእኺ ኦ ድንግል ማርያም ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ደስ ይበልኪ። ናብ ፍቑር ወድኺ ጸልይልና ለምንልና። ሓጢኣትና ክሓድገልና። መንፈስ ቅዱስ ክብርን ምስጋናን ይኹን ሎምን ኩሉ ሳዕን ንዘለዓለም ዓለም። ተሣሃለነ። ሰላም ለኩልክሙ። መንፈስ። ኦ ጎይታና እግዚኣብሔር ኢየሱስ፣ መዛሙርትኻን ሐዋርያትካን እዚ ንስኻትኩም ግና ኣይሰምዖን፣ ንስኻትኩም ግና ዝርእያ ዘላ እዞም ክምጻት እየን ዝበልካ እውን ከምኣታቶም ቃል ቅዱስ ወንጌል በረና። ወንጌል ቅዱስ። ለሰሚዐ ወንጌል ቅዱስ። በኃይልከ ይትፌሥሑ። ኦ እግዚኣብሔር። መዝሙር ዳዊት መዝሙር 21፣ 1ን 2ን። ኦ እግዚኣብሔር፣ ንጉስ ብሓይልኻ ይሕጎስ፣ ምድሓንካኸ ክንደይ ኣዝዩ ዘይፍሳህ። ትምኒት ልቡ ሂብካዮ፣ ልማኖ ከናፍር እውን ኣይከልኣን። ኃይልከ ይትፌሣሕ ንጉሥ ወብዙኃ ይትሐሠይ። በአድኅኖትከ ፍትወተ ነፍሱ ወሀብኮ። እግዚኦ። በኃይልከ ይትፌሣሕ ንጉሥ ወብዙኃ ይትሐሠይ። አድኅኖትከ ወሀብኮ። እግዚኦ። በኃይልከ ይትፌሣሕ ንጉሥ ወብዙኃ ይትሐሠይ። አድኅኖትከ ፍትወተ ነፍሱ ወሀብኮ። እግዚኦ። ረሳሕ ንጉሥ ወብዙኀ ይትሐሠይ አድኅኖትከ ወሀብኮ እግዚኦ። ኃይልከ ይትፌሣሕ ንጉሥ ወብዙኀ ይትሐሠይ አድኅኖትከ ፍትወተ ነፍሱ ወሀብኮ። ሃሌሉያ። ቁሙ ወአጽምዑ ወንጌለ ቅዱስ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። ዘዜነወ ቃለ ስብሐት ለከ ክርስቶስ እግዚእየ ወአምላኪየ ኩሎ ጊዜ። ኩሉ ግዜ መሓረና፣ ኩሉ ግዜ ድማ ቅረበልና። መንፈስካ ምርሓና፣ ሓይልኻ ደግፈና፣ ግብርና ሓዲግካ ተዓረቐና። ምሕረትካ እምበር ከም በደልና፣ ጸሎትና፣ ምህልላና፣ ሱባኤና ድማ ተቐበለልና። ሰላም ኣጀሚርካ ብሰላም መፈጸምትኡ እግዚኣብሔር ኣምላኽ ዓስቢ እንረኽበሉ፣ ሰማያዊ በረኸት እንካፈለሉ ግበረልና። እዚ ሕጂ ዝንበብ ቃልካ ድማ እግዚኣብሔር ኣምላኽና ንዓና እዩ እሞ፣ ሰሚዕና ብኡ ክንነብር፣ ሰሚዕና ብኡ ክንመላለስ፣ ሰሚዕና ድማ ኣብ ክንዲ ሓደ 30፣ 60፣ 100 ሰናይ ፍረ ክንፈርየሉ፣ ሰሚዕና ድማ ንሓጢኣት ረቲዕና ብመንፈሳዊ ዓወት ክንወጸሉ ፍቓድካ ይኹነልና። በዴና ቅድስት ድንግል ማርያም በረኸት ረድኤት በል። ኣቡነ ዘበሰማያት ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ዕለት ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ኣድሕነና እምበር ናብ ፈተና ኣይተእትወና፣ መንግስትን እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ፣ ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። እግዚኣብሔር ጸባኦት ጎይታ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ምልእተ ጸጋ፣ እግዚኣብሔር ምሳኺ። ኦ ፍስሕቲ ደስ ይበልኪ፣ ሓጢኣትና ኣስተስርይልና፣ ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግሥት፣ መንግሥቶ ወጽድቆ ዘአወፈየነ አወፈይኩከ። መንግስቲ ኣምላኽ ቀሪባ ኣላ እሞ ኣሚንኩም ተነስሑ። አውሎጀ ኪርዮስ ኦ ጎይታ ቃል ባርኽ። መንግስቱ ንዘለኣለም ኣለም ክብርን ይኹን። ሉቃስ ምዕራፍ 14። ካባኻትኩምከ ንስራሕ ግንቢ ዝደሊ እሞ መሰረት ምስ ሰረተ ምውዳኡ እንተሰኣነ ዝረኣይዎ ኩሎም፣ እዚ ሰብኣይ እዚ ምንዳቕ ጀሚሩስ ምውድኡ ስኢኑ ኢሎም ምእንቲ ከላግጹሉ ከይጅምሩ ንመወድኢኡ ዝኣኽሎ ገንዘብ እንተለዎ ቅድም ተቐሚጡ ከላግጹሉ ከይጅምሩ ንመወድኢኡ ዝኣኽሎ ገንዘብ እንተለዎ ቅድም ተቐሚጡ ዘይጽብጽብ እንታዋይ እዩ? ወይስ ኣየናይ ንጉስ እዩ ምስ ካልእ ንጉስ ክዋጋእ ዝኸይድ እሞ ነቲ ብ2000 ዝመጾስ ብ1000 ክገጥመሉ ዝኽእል እንተኾይኑ ተቐሚጡ ቅድም ዘይመክር? እንተዘይኮነስ ገና ካብኡ ርሑቕ ከሎ ልኡኻቱ ናብኡ ልኢኹ ዕርቂ ይልምኖ። ከምኡ ድማ ነፍሲ ወከፍኩም ዘለዎ ዘበለ ኩሉ ዘይቀበጸ ወደ መዝሙረይ ክኸውን ኣይክእልን እዩ። ጨው ጽቡቕ እዩ። እቲ ጨው መቐረቱ እንተኸደኸ ብምንታይ ይምቅር? ንወጻኢ ይጉሕፍዎ እምበር ንምድሪ ኮነ ንምድኳዕ ኮነ ኣይጠቅምን እዩ። እትሰምዕ እዝኒ ዘላቶ ይስማዕ። ኣብ ኦሪትን ነቢያትን ሓንቲ ቃል ካብ እትወድቕሲ ሰማይ ምድርን ክሓልፍ ይቐልል በለ ክርስቶስ ደቀ መዛሙርቱ። ንኣምን ቃለ ዘነገሮም ያሁ የሀሉ ምስለ ኩሉ ኣሜን። ቅዱስ ኃያል ቅዱስ ሕያው ዘኢይመውት ዘተወልደ እማርያም ቅድስት ድንግል ተሣሃለነ እግዚኦ። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ዮርዳኖስ ተጠምቀ፣ ኣብ ልዕሊ ዕንጨይቲ መስቀል ተሰቕለ፣ ጎይታ ይቕረ በለልና። ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታት ተንሥአ፣ ብምስጋና ናብ ሰማይ ዝዓረገ፣ ብየማን ኣቦኡ እተቐመጠ፣ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ፣ ጎይታ ይቕረ በለልና። ምስጋና ንኣብ፣ ምስጋና ንወልድ፣ ምስጋና ንመንፈስ ቅዱስ ይኹን፣ ሎምን ኩሉ ሳዕን ንዘለኣለም ኣለም ኣሜን፣ ኣሜን። ይኹን፣ ይኹነልና። ቅዱስ ስሉስ እግዚአብሔር ሕያው ተሣሃለ ጸጋሁ ለእግዚአብሔር የሀሉ ምስሌከ ምስለ መንፈስከ። አእኩትዎ ርቱዕ ይደሉ። መድሓን ነፍስና ዝኾንካ ዘይትልወጥ ንዓኻ ጥበባትን ኣብ ኣልባብናን ዓይኒ ልብናና ዘብራህኻልና፣ ጸልማት ሕልናና ካብ ናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፋት ተወፈየ ናይ ጥንሰ መስቀል ወድኻ ኣድሓንካዮ፣ ብዘይጠፍእ ሓደስካዮ፣ ብትእዛዝካ ድማ ስሕተት ኣጠፈ። እቲ ዝጠፍአ ደለኻዮ፣ ብሞት ወድኻ እንተበጀኻዮ፣ ኦ ጎይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሓከ እግዚኦ። ኦ ጎይታ፣ ንውድሰካ ኣሎና። መላእኽቲ ብዘይቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ኦ ጎይታ፣ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ስጋ እተገልጸ ቃል፣ ኣብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጎይታና ኢየሱስ ክርስቶስ እዩ። እዚ ኦ ጎይታ ንሕና ባሮትካ ንውድሰካ ኣሎና። ንዌድሰከ እግዚኦ። ኦ ወሃቢ ህይወት ጎይታ፣ ንዓኻ ካብ ማዕሙቕ ልብና ሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ይጭነቕ መንፈስ ሸለል ዘይበለ፣ ነቶም ተሰዱ ዝቕበሎምን ዝረድኦምን፣ ነቶም ኣብ ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ሞያት ዝሓሊ ንግፉዓት ዝብቀለሎም፣ ዓርኪ ዕርቃን ዝምስክረሎም፣ ንንጹሓን መሕደሪኦም ብጽድቂ ንዝጽውዕዎ ሰማዒ፣ ንመበለት ከዳን ዘኽታማት ዝኣሊ፣ ነታ ምራም ምስጋና እምነትን ጉባኤ መንፈስን ሃብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጎይታ ከይዕረፍና ክሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻን ብፍቕሪ ወድኻን ጎይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ኣለም። በእንቲኣከ ወበፍቁር ወልድከ ኢየሱስ ዘቦቱ ስብሐት ወእዝ ለዓለመ ዓለም። ኣሜን። ስብሐት ለአብ ለዘአንቅሀነ እምክቡድ ንዋም። ስብሐት ለወልድ ፈወሰነ እምጽኑዕ ሕማም። ስብሐት ለመንፈስ ቅዱስ ለዘሐወጸነ እምአርያም። አሜን ይበሉ መላእክተ ሰማይ በአካሉ በአማኑኤል ስሙ ማርያም ወላዲት ይለመነና። ኣረ ኣምላኽ መሓር ተባሃለ ኣምላኽ ተበለልና። ዝሃብካና ዕድመ ንብረት እዛ ዓለም እዚኣ ንስጋዊ ነገር ዘይኮነስ ንጾም፣ ንጸሎት፣ ንቁርባን፣ ንፍቕሪ፣ ንሰላም፣ ስነ ምግባር ክንበቕዓሉ እስኻ ሓግዘና። ቅዱስ እግዚኣብሔር ኣምላኽና ህበና ዕድመ መፍረዲና ዘይኮነስ እንታይ ደኣ መጽደቒና ክኸውን ንስኻ ሓግዘና። ግዜ ክጥቀመልና ዘይኮነስ ንሕና ንግዜ ክንጥቀመሉ እስኻ ርድኣና። እዚ ጾም እዚ እግዚኣብሔር ኣምላኽና ሰማይ ዘጠምተና፣ መገድኻ ዘትሕዘና፣ ጎደለና ኣፍሊጡ ድማ ንእግዚኣብሔር ኣምላኽና ገና ኣሪሙ ናትካ ዝገብረና፣ ምሳኻ ዘጸግዓና ግበረና። እቲ ንሃዋርያት ሕቶኦም ዝመለስካሎም፣ ሕቶ ኩልና ዝምልስ ጾም ግበረልና። እቲ ኣብ ዓለምና ወሪዱ ዘሎ ሕማም ዘርሕቕ፣ ምሕረት ዘውርድ፣ ሰላም ዘምጽእ፣ ኣብ መንጎ ደቂ ሰባት ድማ ፍቕሪ ዘንግስ ግበረልና። ቅዱስ እግዚኣብሔር ኣምላኽና፣ ዓለም ሰላም፣ እዛ ዘለናዮ ሃገር ሰላም፣ ንሃገርና፣ ንህዝብና፣ ንጎረባብትና፣ ኣብ መንጎና፣ ኣብያተ ክርስቲያናትና ድማ ሰላም ኣውርደልና። ኩሎም ወሊድና እነዕብዮም ዘለና ኣወዳቶም፣ ኣዋልዶም፣ ዓበይቶም፣ ንኣሽቶም ባርኸልና። ንዓኻ ዝኾኑ ግበረልና። ንዓኻ ተኾይኖም ንዓና ኾኑ፣ ንነብሶም ኾኑ፣ ንዓኻ ዘይከውን ግን ንማንም ኣይከውንን እዩ እሞ፣ ናትካ ሃገርና ክነዕብዮም ድማ ንዓና ምስጢርካን ጥበብካን ግለጸልና። ቅዱስ እግዚኣብሔር ኣምላኽና፣ ዝተረፈ ህይወትና ድማ ንስኻ ተረከቦ እግዚኣብሔር ኣምላኽና፣ መገድኻ እንሕዘሉ፣ ጎደለና እነማልኣሉ፣ ዘይገበርናዮ ድማ እንገብረሉ ግበረልና። ሰላማዊት መዓልቲ ውዒልካ ንኣኻ ነመስግነካ። ሰላማዊት ለይቲ ከተሕድረና ድማ ንልምነካ ኣለና። ኣዴና ቅድስቲ ድንግል ማርያም በረኸት ረድኤት ክፈለና፣ ከምቲ ንሃዋርያት ዝመሃርካዮም ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትካ ከምታ ኣብ ሰማይ ይኹን። ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም በደልና፣ ኣበሳና እንደገና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ሕሊናኺ ድንግል ኢኺ፣ ስጋኺ እውን ድንግል ኢኺ። እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ፍሬ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና ናብ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ሰላም ዓቂቡ ኩልኹም ቤተ ክርስቲያን ብፍላይ ከዓ ዜና ቅድስት ሙሉኡ ኣብ ደርክን ዘሎ ምኽንያት ምምጻእን ምሕዳር ዘዘለኹንኦ ኣብ ዘዘለኹሞ ኾንኩም ቅድስት ቤተ ክርስቲያን ትህቦ ኣገልግሎት ኩሉ ዕዮኹም ኣወንዚፍኩም ኢኹም ኮንኩም ትከታተልዎ ዘለኹም ቅድስት ቤተ ክርስቲያን ተጻድቃን ይኽፈል። ሎሚ ቅድስት ቤተ ክርስቲያን ሰሪዓቶ ኣቦና ኩልና ቅዱስ ወንጌል ቅዱስ ሉቃስ ካብ 14 ካብ 20። ወዘእንበለ ምሳሌሰ ኢተናገሮሙ ይብል፣ ብዘይ ምስላ ኣይተዛረቦምን። ጎይታና ኢየሱስ ክርስቶስ ክምህር ከሎ ንኹሉ ብምሳሌ፣ ንኹሉ ብዝምሰል፣ ንኹሉ ብዝመስሎ ተረኺቡ ዘይኮነስ ንኹሉ ብዝምሰል፣ ንኹሉ ብዝመስሎ ይምህሮ ስለ ዝነበረ ወንጌል ብቐሊል መገዲ የመሓላልፎ። ስለዚ ክምህር ከሎ ጎይታ ኢየሱስ ክርስቶስ ከሎ ክርስቶስ ብዘርእን ብዘራእን ሞያኦምን ስርሖምን ስለ ዝኾነ ናይ ዘርኢ በይ ዝራእ መዓልቲ ዝራእ ኣየናይ ዘርኢ ብክንደይ መዓልቲ ይበቁል ኣብ ክንደይ መዓልቲ ይስውት ብተመክሮ ስለ ዝፈልጥዎ ጸቢቖም ንሓረስቶት ብዘርእን ዘራእን ነዴታት ብሓርጭን ብማይ ብሑቕን መባኹዕትን፣ ንነጋዶ ብወርቅን ብመክሊትን፣ ጸሓፍቲ ሕጊ ንመንፈሳውያን ከኣ ብሕግን ብጽሑፍን፣ ከምኡውን ከምዚ ሕጂ ንሰምዖ ዘለና ንነገስታት ከኣ በቲ ዝመስሎም ዓወትን ስዕረትን ነበረ ይምስሎም ነበረ እዩ። ሕቶ ምስ ሓተትዎ እምበኣር ጎይታና የሱስ ክርስቶስ ንኽርድኦም ነዚ ብዙሓት ሰብ ምስኡ ይኸዱ ነበሩ። ንሱ ግልጽ ኢሉ በሎም፣ ናባይ ዝመጽእ እንተሎ እሞ ኣቦን ኣዲኡን ሰበይቱን ደቁን ኣሕዋቱን ህይወቱ እውን ከይተረፈ እንተ ዘይጸልአ ወደ መዝሙረይ ክኸውን መስቀሉ ጸይሩ እሞ ደድሕረይ ዘይስዕብ ዘበለ ወደ መዝሙረይ ክኸውን። ካባኻትኩም ከ ምስራሕ ግንቢ ዝደሊ እሞ መሰረት ምስ ሰረተ ብምውዳኡ እንተሰኣነ ዝረኣይዎ ኩሎም፣ ሰብኣይ እዚ ምንዳቕ ጀሚሩስ ምውዳኡ ስኢኑ ኢሎም ምእንቲ ከየላግጽሉ ከይጅምሩ ንመወዲኡ ዝኣኽሎ ገንዘብ እንተለዎ ድም ተቐሚጡ ብዙሓት ንጎይታና የሱስ ክርስቶስ ብዙሕ ህዝቢ ክስዕቦ ምስ ረኣዩ ዕላማ ዘይብሎም መወድኡትኡ ዘይፍለጥ ዕቡር ኢና ኢሎም ይስዕቡ። ገሊኦም ናይ ሕማም ጸገም ዝነበሮም ብዘይ ዋጋ ብኸምኡ ክፍውሰና ኢሎም ዝስዕብዎ፣ ገሊኦም ናይ ዕለታዊ መነባብሮ መግቢ ዕለት ጸገም ዝነበሮም ሕብስቲ እንዳባረኸ መዓልታዊ ክመግበና እዩ ኢሎም ስለ ዝሓስቡ፣ ገሊኦም ናይ ስልጣንን ሽመትን ዝነበሮም ብዙሕ ህዝቢ ይስዕበሎም እሞ ኣብ ዝመጽእ ግዜ ከይነገሰ ይተርፍን እዩ፣ ሽመት ክሸመና ብየማኑ ብጸጋሙ ከቐምጠና እናበሉ ዝስዕብዎ፣ ገሊኦም ከኣ ካብ ፈሪሳውያንን ካብ ሰዱቃውያንን ተላኢኾም ካብ ኣፉ ቆጠፋ ካብ ግብሩ ዕንቅፋት እንተረኸብሉ መርትዖ ጌጋ ክረኽቡ ለይትን መዓልትን ጽልም ዝብሉ፣ ገሊኦም ከኣኒ ሓቀኛ እዩ ኣይኮነን ክብሉ ብዛዕባኡ ጽቡቕን ክፉእን ስለ ዝሰምዑ እቲ ዝበሃል ሓቂ ምዃኑ ከረጋግጹ፣ እቶም ቅዱሳን ሃዋርያት ከኣ ኣምላኽ ወዲ ኣምላኽ ምዃኑ ዝስዕብዎ ዝነበሩ እዮም። ስለዚ ኩሎም ሓሙሽተ ዕዳጋ ዝኣኽሉ ይስዕብዎ ስለ ዝነበሩ፣ ክስዕበኒ ዝደሊ ነብሱ ይቕበጽ፣ መስቀሉ ኣልዒሉ ኸኣ ኣብ ጸጽባሕ ይስዕበኒ። ብድሕሪኡ ንኹሉ ጉዳያት ኣብ መዓልቲ ምጅማር መዓልቲ ምፍጻም ይበልጽ ስለ ዝብል ቃል እግዚኣብሔር፣ ዝኾነ ጉዳያት ክንጅምሮ ከለና ብኸመይ ይውዳእ ፈሊጥና ክንጅምሮ ምእንቲ እዩ። ምኽንያቱ መወዳእትኡ ዘይትፈልጦ ነገር መጀመርትኡ ጽቡቕ ክኸውን ሰሎሞን ኣብ ምሳሌ ምዕራፍ 14 ቁጽሪ 12፣ ንሰብ ቅንዕቲ እትመስሎ መገዲ ኣላ፣ መወዳእታ ግና መገዲ ሞት እዩ። ሰብ ቅኑዕ ዝመስሎ መገዲ ኣሎ። ቅኑዕ መሲልኒ፣ ገፊሕ መገዲ፣ ብዙሓት ይኸድዎ ኣለዉ፣ ምርኣያት ይኸድዎ ኣለዉ፣ ፈላጣት ይኸድዎ ኣለዉ ኢልካ እንተኸይድካዮ ግን፣ ከምዚ ዝብሎ ዘሎ ሰሎሞን 14 ቁጽሪ 12፣ ንሰብ ቅንዕቲ እትመስሎ መገዲ ኣላ፣ መወዳእታኣ ግና መገዲ ሞት እዩ። ስለዚ ቅዱሳን ኣቦታትና ኣብ ጥንታዊ ምሳሌ ክምስሉ ከለዉ ኸኣ፣ ቅድሚ ምዝላልካ ኣበይ ከም ትዓልብ ፍለጥ። ስለዚ እዩ ጎይታ የሱስ ክርስቶስ ኣቐዲሞም ክጽብጽቡ፣ ኣቐዲሞም ክሓስቡ፣ ስራሕ ክንሰርሕ ክንጅምር ከለና፣ በየናይ ተጀሚሩ፣ በየናይ ይውዳእ፣ ብመን ጀሚርና፣ ብመን ንውድኦ፣ ወይ ኣየናይ ንጉስ እዩ 2000 ሰራዊት ኣኽቲቱ ንዝመጾ ብ1000 ክገጥመሉ ዝኽእል እንተኾይኑ ኣቐዲሙ ዘይሓስብ፣ እንተዘይኮይኑ ግን ምሕረት ይልምን፣ ዕርቂ ይልምን እዩ። ቅድስቲ ቤተ ክርስቲያን ነዚ ቅዱስ ወንጌል ዝሰርዓቶ ሎሚ ናይ ንጉስ ሕዝቅያስ ከፍቱ እዩ። ንጉስ ሕዝቅያስ ኣብ ቅዱስ ኣብ ቀዳማይ ነገስት፣ ኣብ ዜና መዋዕል፣ ኣብ ትንቢት ኢሳያስ ኣብ ብዙሕ ተጻሒፉ ኣሎ። ንሎሚ ኣብ ዜና መዋዕል 32 እቲ ዝገጠሞ ነገር፣ ሰናክሬም ዝበሃል ናይ ስምናሶር ንጉስ ክጻብኦ ምስ ጀመረ፣ ህዝቅያስ ግን ኣቐድም ኣቢሉ፣ "ኣነ ንውግእ ዝኸውን ግዜ የብለይን፣ ምሳኻ ንምውጋእ ዓቕሚ ሓይሊ የብለይን፣ ዝበልካኒ ግብሪ ክኸፍል ፍቓደኛ እየ።" ግብሪ ምስ ከፈለ ኸኣ፣ እንደገና ነቲ ግብሪ ተቐቢሉ ሰናክሬም ክዓርፍ ሕሉፍ ሓሊፉ ብትዕቢት ዝውጥሖም ሰብ እንተረኺብካሲ፣ 2000 ፈረሰኛታት ክህበካ ምስ በለ፣ ምካሕ ዝነበረ እዩ። ንጉስ ህዝቅያስ ግን ኣቐዲሙ መሪሕነት ክመጽእ ከሎ እውን ኣብታ መጀመርያ መዓልቲ፣ መጀመርያ ዓመቱ፣ ነቲ ፈሪሱ ዝነበረ፣ ኣቦኡ ዓጽይዎ ዝነበረ ቤተ መቕደስ ከፈቶን ጸገኖን። ነቶም ሊቃውንቲ ካህናት ኣብቲ ገፊሕ ኣዳራሽ ኣኪቡ ኸኣ፣ "ተቐደሱ፣ ነዛ ቤት እዚኣ ቀድስዋ፣ ነቲ ኣብኡ ዘሎ ርኽሰት ከኣ ኣውጽእዎ። ኣነስ እግዚኣብሔር ካብ ጉሁር ቁጥዑ እንተተመልሰስ፣ ምስ እግዚኣብሔር ኣምላኽ እስራኤል ኪዳን ክኣቱ ልበይ ሓሳብ ኣሎኒ" ኢሉ ኣብ መጀመርያ ዓመት እቲ መንግስቱ ምስ እግዚኣብሔር ጽቡቕ ነገር ኪዳን ዝኣተወ ዓቢ ናይ ኣምላኽ ብዙሕ ነገር ተገይርሉ። ስለዚ ኣብዚ ሎሚ እንሪኦ ግን፣ ከመይ ኢሉ ነቲ ገጥሞ ዝነበረ ናይ ሰናክሬም ተጻብኦ ግብሪ ሂቡ ከፊሉ ምስማዕ ምስ ኣበዮ፣ "ንውግእ ዝኸውን ግዜ የብለይን፣ ህዝበይ ከጥፍእ ኣይደልን እየ፣ ሰላም እየ ዝደሊ" ኢሉ ምስ ኣበዮ፣ ኣብ መጨረሻ ተገዲዱ ዝኣተዎ ግን ኣብ ዜና መዋዕል ምዕራፍ 22 ካብ 1 ጀሚርና ክሳብ ቁጽሪ 8 ዘሎ ከነንብቦ ኢና ኢሉ። ድሕሪ እዚ ነገር ዝን እዛ እምነት እዚኣን ሰናክሬም ንጉስ ኣሶር መጺኡ ይሁዳ ኣተወ። ቅድሚ እተዓርዳ ከተማታት ሰፊሩ ድማ ንርእሱ ክሕዘን። ሕዝቅያስ ከኣ ሰናክሬም ከም ዝመጸን ንኢየሩሳሌም ክዋጋእ ከም ዝሓሰበን ምስ ረኣየ፣ እቲ ኣብ ወጻኢ ከተማ ዘሎ ማያት ዓይኑ ክድፈን እቶም መኳንንቱን ጀንጋንኡን ተማኸረ እሞ፣ ንሳቶም እውን ሓገዝዎ እዩ። እታ ከተማ ምስ ከበባ፣ እቲ ካብቲ ከተማ ዝውሕዝ ዝነበረ ውሕጅ፣ ሰራዊት ሰናክሬም ካብኡ ይጥቀሙ ስለ ዝነበሩ፣ ጸላኢና ማይና እናሰተየ ከጥቅዓና ስለ ዝኽእል፣ ነዚ ዓይኒ ማያት ጸላኢ ዝጥቀሞ ክንደፍኖ ኣለና ኢሉ ምስቶም መኳንንቱ ተማኸረን ተላዘበን፣ ንሳቶም እውን ሓገዝዎ እዩ። ብዙሓት ሰብ ተኣኪቦም ከኣ፣ "ስለምንታይ እቶም ነገስታት ኣሶር መጺኦም ብዙሕ ማይ ዝረኽቡ?" ኢሎም ንኹሉ ዓይኒ ማያትን ነቲ ማእኸልቲ ሃገር ዝውሕዝ ርባን ዓጸዉ። ተቢዑ ድማ ንብዘሎ እቲ ፈሪሱ ዝነበረ መንደቕ ነደቖ፣ ነቲ ግንብታት ከኣ ኣንውሖ። ወጻኢኡ ድማ ካልኣይ መንደቕ ነደቐ፣ ንሎሚ ከተማ ዳዊት ከኣ ኣጽንዓ። ብዙሕ መሳርያታትን ዋላቱን ድማ ገበረ። ተቢዑ ነቲ ጎደሎ ዝነበረ እናመልአ፣ ውግእ ዘይደለዮ እኳ እንተኾነ፣ ብኹሉ ስለ ዝኣበዮ ግን ብትብዓት ነቲ ጎደሎ ዘበለ መሊእዎ እዩ። ኣብ ልዕሊ እቲ ህዝቢ ድማ ሓላቑ ውግእ ሾመ። ኣብታ ደገ ከተማ ዘላ ገፋሕ ስፍራ ኸኣ ናብኡ ኣከቦም እሞ፣ ከምዚ ኢሉ ንልቦም ተዛረቦ እዩ። "ጽንዑ፣ ትብዑ፣ ካብቲ ምስኡ ዘሎስ እቲ ምሳና ዘሎ ይዓቢ እሞ፣ ኣብ ቅድሚ ንጉስ ኣሶርን ኣብ ቅድሚ ኩሉ እቲ ምስኡ ዘሎ ጭፍራን ኣይትፍርሑን በሩን። እቲ ምስኡ ዘሎ ቅልጽም ስጋ እዩ፣ እቲ ክረድኣናን ውግእና ክዋግኣልናን ምሳና ዘሎ ግና እግዚኣብሔር ኣምላኽና እዩ።" እቲ ህዝቢ ድማ በቲ ዘረባ ሕዝቅያስ ንጉስ ይሁዳ፣ "ትብዑ፣ ጽንዑ፣ እቲ ምስኡ ዘሎ ቅልጽም ስጋ እዩ፣ እቲ ምሳና ኮይኑ ውግእና ዝዋግኣልና ግን እግዚኣብሔር ኣምላኽና እዩ።" ስለዚ ተቢዑ ንልቦም ምስ ተዛረቦም፣ እቲ ህዝቢ ኸኣ ብዘረባ ሕዝቅያስ። እዚ ምስ ገበረ ኸዓ ናብቲ ናይ ኣምላኽ ሰብ ናብ ነቢ ኢሳያስ ልኢኹ ከምዚ ገጢምና ኢሉ ብጸሎት ክሕግዞ ናብ ንጉስ፣ ናብ ነቢ ኢሳያስ ልኡኽ ሰደደ እዩ። ኣብ ቁጽሪ 20 እንታይ እዩ ዝብል እቲ ቃል? ንጉስ ህዝቅያስን ነቢ ኢሳያስ ወዲ ኣሞጽን ግና ብዛዕባ እዚ ነገር እዚ ጸለዩ፣ ናብ ሰማይ እውን ተማህለሉ። ስለዚ መን እዩ እቲ ኣቐዲሙ ዘይጽብጽብ? ናብ ስራሕ ክኸይድ ከሎ፣ ናብ ውግእ ክኸይድ ከሎ፣ ህንጻ ክጅምር ከሎ ኣቐዲሙ ዘይጽብጽብ? ሰናክሬም ሰራዊቱን ኣፍራሱን ሰረገላታቱን ይጽብጽብ ነይሩ። ንጉስ ህዝቅያስን ነቢ ኢሳያስን ከኣ ሓይሊ እግዚኣብሔር፣ ረድኤት እግዚኣብሔር፣ ሞገስ እግዚኣብሔር ይዝክሩ ነይሮም እዩ። መጨረሻ እግዚኣብሔር መልሲ ሂቡ፣ በቲ ዝመጾ ክመልሶ እየ፣ ብዛዕባኡ ኣይትሸገሩ ኢሉ መልሲ ከም ዝሃቦም፣ ኣብ ሰራዊት ሰናክሬም ከኣ 185,000 ብሓደ ወስታ ናይ መልኣኽ ከም ዝሞቱ፣ በይኑ ምስ ረኣየ ሃዲሙ ከም ዝተመልሰ፣ ኣብ መጨረሻ ከኣ ነዚ ኩሉ ሰራዊት ኣጥፊእካስ ምስ መን ክትነግስ ተመሊስካ ኢሎም ደቁ ከም ዝቐተልዎ ቅዱስ ጽሑፍ ዜና መዋዕል 32 ክሳብ መጨረሻ ገሊጹልና። ንግባእ እቼ ኀበ ጥንተ ነገር ኢሉ። እዚ ታሪኽ እዚ ናይ ንጉስ ሕዝቅያስን ናይ ንጉስ ሰናክሬምን ተሪኽና ክንሓልፎ ኣይኮነን ጎይታ የሱስ ክርስቶስ ኣምጺዎ። እንታይ ደኣ ክመስሎስ መሲልካ ንገሮ ከም ዝበሃል፣ ኣብ መወዳእታ ናይቲ ጽሑፍ እንታይ እዩ ዝብል ዘሎ? ጎይታና የሱስ ክርስቶስ፣ ከምኡ ድማ ነፍሲ ወከፍኩም ዘለዎ ኩሉ ዘይቀበጸ ወደ መዝሙረይ ክኸውን ኣይክእልን። ጨው ጽቡቕ እዩ፣ እቲ ጨው መቐረቱ እንተኸደኸ ብምንታይ ይምቅር? ንወጻኢ ይጉሕፍዎ እምበር ንምድሪ ኾነ ንምድኳዕ ኾነ ኣይጠቅምን እዩ። እትሰምዕ እዝኒ ዘላቶ ይስማዕ በለ ጎይታ ንደቀ መዛሙርቱ እዩ። ቁጽሪ 33፣ ወንጌል ሉቃስ 14 ቁጽሪ 33፣ ከምኡ ድማ ነፍሲ ወከፍኩም ዘለዎ ዘበለ ኩሉ ዘይቀበጸ ወደ መዝሙረይ ክኸውን ሰናክሬም ኣብ ቅልጽሙ፣ ኣብ ሓይሉ፣ ኣብ ሰራዊቱ ይምካሕ ነበረ እዩ። ሎሚ ከኣ ንሕና ኣብ መልክዕና ከይንምካሕ፣ ፍልጠትና ከይንምካሕ፣ ኣብ ሃብትና ከይንምካሕ፣ ስልጣንና ከይንምካሕ፣ ኣብ ኣነንነትና ከይንምካሕ ምእንቲ ቃል እግዚኣብሔር እቲ ዝምካሕ ብእግዚኣብሔር ይመካሕ። እቲ ዝምካሕ ብእግዚኣብሔር ይመካሕ። ምኽንያቱ ንሰብ ቅንዕቲ ኮይና ትመስሎ መገድላ፣ መወዳእታኣ ግን ጥፍኣት እዩ። ሰናክሬም ነቶም ጣኦታት ዘምልኹ ነገስታት ስለ ዝሰዓሮም፣ ኣምላኽ እስራኤል ክስዕሮ ኢሉ ይሓስብ ነበረ። ሰናክሬም ንህዝቅያስ እምበር ነቲ ኣብ ጎኒ ህዝቅያስ ዘሎ እግዚኣብሔር ክጥምት ዓቕሚ ኣይነበሮን። ሰናክሬም ነቲ ዘኽታም ህዝቅያስ እምበር ነቲ ኣቦ ዘኽታማት ዝኾነ እግዚኣብሔር ክጥምት፣ ከመይ 23 ምሳሌ ቁጽሪ 10፣ 11፣ ናይ ቀደም ደረት ኣይተዝብል፣ ናብ ግራት ዘኽታማት ከኣ ኣይትእቶ፣ ጠበቆኦም ብርቱዕ እዩ እሞ፣ ኮፍ ኢሎም ከለዉ ንምጉቶም ክውድኣሎም። ስለዚ ንሕና ነቲ ድኹም ዝመስለና ሰብ ጠበቕኡ እግዚኣብሔር እዩ። ነቲ ሰብ ዘይብሉ ዝመስለና ሰብ ሰቡ እግዚኣብሔር እዩ። ካብ ታሪኽ ህዝቅያስን ሰናክሬምን ክንመሃር ምእንቲ፣ ኣብዚ ዓቢ መዓልቲ ናይ ሱባኤና ናይ ንጉስ ህዝቅያስ ዕረፍቲ ነዚ ጠበቆኦም ሓያል እዩ፣ ኮፍ ኢሎም ከለዉ ንምጉቶም ክውድኣሎም እዩ። ኣብ ትንቢት ኤርምያስ ምዕራፍ 9 ቁጽሪ 23፣ ጥበበኛ ብጥበቡ ኣይተሓበን፣ ሓያል ከኣ ብሓይሉ ኣይተሓበን፣ ሃብታም እውን ብሃብቱ ኣይተሓበን ይብል እግዚኣብሔር። ዝሕበንሲ እዚ እዩ ባህ ዘብለኒ እሞ፣ ኣነ ኣብ ምድሪ ምሕረትን ፍርድን ጽድቅን ዝገብር እግዚኣብሔር ምዃነይ ብምስትውዓሉን ብምፍላጡን ደኣ ይተሓበን ይብል። ኣነ ኣብ ምድሪ ምሕረትን ፍርድን ጽድቅን ዝገብር ኣምላኽ ምዃነይ ብምፍላጡ ደኣ ይተሓበን እምበር፣ ጥበበኛ ብጥበቡ፣ ሓያል ብሓይሉ፣ ፈላጥ ብፍልጠቱ ኣይመካሕ። እቲ ዝምካሕ፣ ኣነ ኣብ ምድሪ ጽድቅን ፍርድን ምሕረትን ዝገብር ኣምላኽ ምዃነይ ብምስትውዓሉ በዚ ይተሓበን። ስለዚ ናይ ንጉስ ህዝቅያስ ቃል እንታይ እዩ ነይሩ? ካብቲ ምስኡ ዘሎ ምሳና ዘሎ ይብርትዕ፣ ካብቲ ምስኡ ዘሎ ምሳና ዘሎ ይበዝሕ። ካብቲ ምስ ሰናክሬም ዘሎ ምሳና ዘሎ ሰራዊት ይበዝሕ። ካብቲ ምስ ሰናክሬም ዘሎ ኣጽዋር፣ ሰረገላታትን ኣፍራስን ምሳና ዘሎ ይበዝሕ። ቅልጽም ሰናክሬም ቅልጽም ስጋ እዩ። እቲ ንዓና ዝረድኣና ውግእና ኸኣ ዝዋግኣልና ግና እግዚኣብሔር ኣምላኽና፣ ኣምላኽ ሰራዊት። ካብቲ ምስኡ ዘሎ ምስ ዘሎ ይበዝሕ። ህዝበ እግዚኣብሔር ኩላህና ናብ ልብና ንመለስ እዩ። እቲ ግዝያዊ ሕማም ከቢድ እዩ፣ ካብኡ ግን እግዚኣብሔር ይሕይል። እግዚኣብሔር ብሓንቲ ደቂቕ ነዚ ሕማም እዚ ኣልዮ ፍቓድን ሓይልን ኣለዎ፣ ድልየት ኣለዎ። ስለምንታይ ኣይኣለዮን ግን ንልብና ንዛረቦ። እግዚኣብሔር ንኹሉ ጾርና ክጸውር እግዚኣብሔር ሓይሊ ኣለዎ። ካብቲ ጾርና እግዚኣብሔር ይዓቢ። ጾርካ ንእግዚኣብሔር ደርብዮ፣ እግዚኣብሔር ከኣ ክድግፈካ እዩ። እግዚኣብሔር ንጻድቕ ሰንከልከል ክብል ኣይገድፎን እዩ። ጾርኩም ንእግዚኣብሔር ደርብይዎ። ኣብ መዝሙር ዳዊት 55 ቁጽሪ 22፣ ጾርካ ንእግዚኣብሔር ደርብዮ፣ እግዚኣብሔር ከኣ ክድግፈካ እዩ። እግዚኣብሔር ንጻድቕ ሰንከልከል ክብል ኣይገድፎን እዩ። ስለዚ ሕማምና ዝኸብደና እንተልዩ፣ ሕማም ዝፍውስ ኣቦ ኣለና። ኣቦና መፈውሰ ነፍስ ወመፈውሰ ስጋ ኣዋጺሃ ኣንተ ለኩሉ ዘስጋ እናበሉ እዮም ክጽልዩና ጸኒሖም። ፈዋስ ነፍስን ፈዋስ ስጋን ንስኻ ኢኻ። ቁስሊ ስጋን ቁስሊ ሓጢኣትን ቁስሊ ነፍስን እትፍውስ ንስኻ ኢኻ። ካብቲ ምስኡ ዘሎ ምሳና ዘሎ ይብል። ቀዳማይ ዜና መዋእል 32 ቁጽሪ 7ን 8ን። ደጊምና ግዜ ጌርና ከነንብቦ ምእንቲ፣ ከነቲ ጥቕሲ ዝደግሞ ዘለኹ። እቲ ምስ ሰናክሬም ዘሎ ቅልጽም ስጋ እዩ። እቲ ምሳና ዘሎ ውግእና ዝዋግኣልና ግን እግዚኣብሔር ኣምላኽ። ንጉስ ህዝቅያስ ብድሕሪ እዚ እውን ነቢይ ኢሳያስ መጺኡ እግዚኣብሔር ሎሚ ክትጥርነፍ እክበካ እየ እሞ ንብረትካ ጠርፍ፣ ሎሚ ክትመውት ኢኻ ምስ በሎ እውን ተስፋ ብዘይምቑራጽ ናብ ቤት መቕደስ ከይዱ ጸሎት ዕድመ ወስኸኒ ኢሉ ኣብ ዕድሚኡ 15 ዓመት ዝተወሰኸ ኣምላኽ ሰብ ካብ ነገስታት እስራኤል ድሕሪ ዳዊት ጣኦት ካብቶም ዘየምለኹ ውሑዳት ነገስታት ሓደ እዩ። ስለዚ ካብቲ ምስ ሰናክሬም ዘሎ ምሳና ዘሎ ይበዝሕ፣ ካብቲ ኣብ ዓለም ዘሎ ምሳኹም ዘሎ ይበዝሕ ኢሉ ጎይታና የሱስ ክርስቶስ ቃል ኣትዩልና እዩ እሞ፣ ጾርና፣ ሕማምና፣ ሽግርና፣ ድልየትና፣ ድኻምና ብኹሉ ናብ እግዚኣብሔር ሒዝና ክንመጽእ እግዚኣብሔር ይዕድም ኣሎ። እስኻ ከምዚ እንዲኻ ከይበለ ብልግሲ ዝህብ ኣምላኽ ኢልዎ ያዕቆብ። ሰብ ፈታውን ጸላእን ቀረባን ርሑቕን እዩ። እቲ ዘይጠቅም ህያቡ ክህብ ከሎ እውን እግዚኣብሔር ግን ካባኻትኩም ጎለ ዝጎደሎ እንተሎ ነቲ ከየስተሓፈረ ንስኻ ከምዚ እንዲኻ ከይበለ ብልግሲ ዝህብ ኣምላኽ ይለምኖ እሞ ይወሃቦ። ያዕቆብ ምዕራፍ 1 ቁጽሪ ካባኻትኩም ገለ ዝጸገሞ እንተሎ፣ ካባኻትኩም ገለ ዝሸገሮ እንተሎ፣ ካባና ገለ ዝኸበዶ እንተሎ፣ ካባና ገለ ዝረሓቖ እንተሎ፣ ነቲ ከየስተሓፈረ ብልግሲ ዝህብ ኣምላኽ ይለምኖ እሞ ክወሃቦ። እዚ ዝበለ ሃዋርያ ያዕቆብ ኣብ ቃል ጎይታ ሰረት ብምግባር እዩ። ጎይታ የሱስ ክርስቶስ ኣብ ወንጌል ማቴዎስ ምዕራፍ 11 ቁጽሪ 28፣ ኩልኹም እትጽዕሩን ጾር ዝኸበደኩምን ናባይ ንዑ፣ ኣነ ከዕርፈኩም እየ። ኣነ ለዋህ፣ ልበይ ትሑት፣ ኣርዑተይ ፈኩሽ፣ ጾረይ ከኣ ቀሊል እዩ እሞ፣ ካባይ ተማሃሩ፣ ንነፍስኹም ከኣ ዕረፍቲ ክትረኽቡ ኢኹም። ወንጌል ማቴዎስ 11 ካብ ቁጽሪ 28 እዚ ጥቕሲ እዚ ኩሉ ግዜ ኣብ ድኻምና፣ ውድቀትና፣ ኣብ ብርትዐና፣ ኣብ ጽጋብና፣ ኣብ ሓጎስና ኩሉ ግዜ ከነስተንትኖ ይግባእ። ኣርዑተይ ጽሩ፣ ካባይ ከኣ ተምሃሩ። ካብ ኣርዑት ሓጢኣት ኣርዑት እግዚኣብሔር፣ ካብ ኣርዑት ዓለም ኣርዑት እግዚኣብሔር ይፈኩስ። ኣርዑተይ ፈኩስ፣ ጾረይ ከኣ ቀሊል እዩ። ኣነ ለዋህ፣ ልበይ ከኣ ትሑት እዩ እሞ፣ ኣርዑተይ ጽሩ፣ ካባይ ከኣ ተምሃሩ፣ ንነፍስኹም ዕረፍቲ ክትረኽቡ ኢኹም። ኩልኹም ትደኽሙን ጾር ዝኸበደኩምን ናባይ ንዑ። እዚ ቃል እዚ ሰማይን ምድርን ክሓልፍ ዘይሓልፍ፣ ኣብ ሰማያት ጸኒዑ ዝነብር ቃል እግዚኣብሔር ሰማያዊ ቃል እዩ እሞ፣ በቲ ቃልቲ ክንምራሕ፣ በቲ ቃልቲ ጾርና ከነፋኹስ፣ በዚ ቃል እዚ ናብ ኣምላኽ ክንቀርብ፣ በዚ ቃል እዚ ጌርና ውሽጥና ክንርኢ፣ ውሽጥና ከነብርህ እግዚኣብሔር ቅዱስ ፍቓዱ ይኹነልና። ኢልኩም ስለ ዝሰማዕኹምኒ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ጸጋ ጎይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ቅዱሳን ኣቦታትና ከም ዝወረደ ሕጂ እውን ልዕለይን ኣብ ልዕሊ ኩልኹምን ዕጽፍን ድርብን ኮይኑ ይረድ። ኣቦና ኣበይ ቀሺ ወልደ ትንሳኤ ምሳና ኣለዉ። ምዕዳን ሂቦም ክዓጽዉና እዮም። ንሕና ሰሚዕና ኣብ ክንዲ ሓደ 30፣ 60፣ 100 ክንፈርየሉ ድማ እግዚኣብሔር ይሓግዘና። ንጾምና ብጸሎት፣ ጾምና ድማ ቃል ኣምላኽ እናንበብና ብመንፈስ ክንዓብየሉ ከምቲ ኣቦና መሃሩና ድማ እግዚኣብሔር ንኹልና ይሕግዘና። ከምቲ ንጉስ ሕዝቅያስ ኣብቲ ምስ ሰናክሬብ ዘሎስ ምሳና ዘሎ ይዓቢ። ሰናክሬብ ዘሎ ቅልጽም ስጋ እዩ፣ ምሳና ዘሎ ግና ናይ እግዚኣብሔር ሓይሊ እዩ ኢሉ ነቶም ተጨኒቖም ዝነበሩ፣ ነቶም ብመን ከማይ ዝብል ዝነበረ ሰናክሬም፣ ፍርሒ ራዕዲ ኣትይዎም ዝነበረ ህዝቡ ዘህደአ ነሩ እሞ፣ ዘህደኦም ብምንታይ እዩ እንተ ደኣ ኢልና፣ እግዚኣብሔር ካብ ኩሉ ይዓቢ ኢሉ እዩ የህዲእዎም። ከምቲ ኣቦና ክምህሩና ዝጸንሑ ድማ፣ ልዕሊ እዚ ሎሚ ዓለምና ሓንቲ ገዛ ገይርዋ ዘሎ፣ ዓለምና ድማ ቋንቋ ከም ትዛረብ ገይርዋ ዘሎ ሕማም እዩ። እግዚኣብሔር ስለ ልዕሊኡ እውን ስራሕ እግዚኣብሔር ስለ ዝዓቢ፣ እግዚኣብሔር እንዳጠና ከልዕልና ህይወት ና ምስ መንፈስ ቅዱስ፣ መንፈስ ቅዱስ ምስጋና ይኹኖ፣ መድሓኒ ክርስቶስ፣ መድሓኒ ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ነፍሲ፣ ድሕነት ስጋ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ በጊዕ ፋሲካና፣ በጊዕ ፋሲካ ጎይቶት ልዑል ክርስቶስ ፈጣሪ፣ ክርስቶስ ፈጣሪ፣ ጣና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነት ምጽናዕ ባዕልኻ ርድኣና፣ ባዕልኻ ርድኣና። እስካ ብምልኣኽ ባርኽ ጉባኤና፣ ባርኽ። ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ሃሌሉያ ኣልፋ ወኦሜጋ፣ ኣልፋ ወኦሜጋ። ጸሎተ ያቕልብ ኣይትበል ብንብዓተይ፣ እግዚኦ ስምዓኒ፣ ናብ ጸሎተይ ኣቕልብ፣ ስቕ ኣይትበል ብንብዓተይ። እኛ እየ ናጽላሎትካ ጋሻ፣ ከምቶም ኣቦታት ኩሎም ስደተኛ እየ፣ ጽላሎትካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ናብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ተጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። ቶም ይብልዋ ኣይብሮ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ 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 ኩሉ ይብልዋ በኣይብሮ፣ ኩሉ ይብልዋ በኣይብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ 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 ኩሉ ይብልዋ በኣይብሮ፣ ኩሉ ይብልዋ በኣይብሮ፣ ቅድስተ ቅዱሳን፣ ቅድስተ ቅዱሳን ማርያም፣ ቅድስተ ቅዱሳን ቅድስተ ቅዱሳን ማርያም። ቅድስተ ቅዱሳን ቅድስተ ቅዱሳን ማርያም። ቅድስተ ቅዱሳን ቅድስተ ቅዱሳን ማርያም። ተደፊ ኣምላኽ ኢኻ እሞ። የማዕቆብ ዳዊት የልዕል ናባኻ ተቐማጠይ ተንሲእ ቅድሜኻ ተደፊእ ኣምላኽ ኢኻ እሞ ኢኻ እሞ ነብሰ ናብ ኣምላኽ የማዕቆብ ኣይዳዊት የልዕል ናባኻ ናተይ ተንሲእ ተደፊእ ኣምላኽ ኢኻ እሞ። ዝማሬ መላእክት እተቐበልካ፣ መላእክት እተሓጎስካ፣ ምህልላና ጉባኤና ኩሉ ድማ ቢልካ ድማ ግበረልና። ኣዴና ቅድስት ክንነብረሉ፣ ኢና ክንመላለሰሉ፣ ፈርደን ይኾነን ኢልካ መዓልቲ ውዒልካ እና ንደቂ ሰባት ጾር ኮይንና ዘሎ ድማ ምሕረት ከም ፍቓድካ ተልዕሎ ና ከይጎድል፣ ናና ከይዓርብ፣ መንፈስና ከይስረቕ ድማ ንህዝብና ናና ጸናና ኣውርሰልና። እዮም ጸሚኦም ካብ ነፍሲ ተኣስር ብዓይኒ ኣስማቶም ዘለዎ ቦታ ትፈልጦ፣ ኩነታቶም ድማ ትፈልጦ። ኩሉ ሕሙም ሓደ ሰብ ገርካ ክትፍውስ፣ ኩሎም ሕሙም ዘለዉ ብጽሓዮም። እቶም ኢድካ ሒድ ብዓይኒ ምሕረት ናትካ እምበር ናህና ከም ዘይምዃኑ ክብርኻ ንኣገልግሎትካ ደው ክንብሎ ኮና ሃዋርያት ዝመሃር መንግስትኻ ትምጻእ ና ንዝበደሉና በደሎም ከም ዝሓደግናሎም ኣይትእትወን። ድንግል ኢኺ። ካብ ኣንስቲ ብርኽቲ ኢኺ። ክሰርየልና ናብ ፍትው ወድኺ ኢየሱስ ምእንታና። ነርሲ ኩልዋን ሰማይ ሓለፈ መሓረና፣ ኣብ ዝመጽእ